ተጻዋታይ ኩዕሶ ኤርትራዊ ሽወደናዊ ኣሌክሳንደር ኢሳቅ ምስ ኣላን ሺረር ዝገበሮ ኢንተርቪው ኣብ ሶሻል ሜድያ ቫይራል ኮይኑ ይኸይድ ኣሎ። ኣሌክሳንደር ኢሳቅ ምስ ኣላን ሺረር ዝገበሮ ኢንተርቪው ኣብ ቢቢሲ ስፖርት ዝቐረበ ኮይኑ ኣቓልቦ ብዙሓት ስሒቡ ይርከብ። እቲ ኢንተርቪው እንታይ ዝሓቖፈ እዩ ንዝብል ሕቶ ብዛዕባ ኣብ ኒውካስል ዩናይትድ ዝካየድ ዘሎ ዓወታት ከምኡ እውን ኣተዓባብያ ኣሌክሳንደር ኢሳቅ ኤርትራዊ ሽወደናዊ ከም ምዃኑ፣ ብዛዕባ ናቱ ታሪኽ ከምኡ እውን ካብ ኣሌክሳንደር ኢሳቅ እንታይ ክንጽበ ከም ምዃንና ኣብ ኩዕሶ እግሪ ዓለም ሓጻር ኢንተርቪው ገይሮም ነይሮም። ብዛዕባ እዚ ኢንተርቪው እየ ከቕርበልኩም ሎም መዓልቲ። ሰናይ ምክትታል። ብመጀመርታ ንኣሌክሳንደር ኢሳቅ ዝሓተቶ ሕቶ፣ ንስኻ ሓደ ካብ ሽዱሽተ ኣሕዋት ኢኻ። ስለዚ ብዛዕባ ድሕረ ባይታኻን ኣተዓባብያኻን ዶ ክትነግረና? ኣተዓባብያይ ጽቡቕ እዩ ነይሩ፣ ብጣዕሚ ጽቡቕ እዩ ነይሩ። ኣነ ንእሽተይ ስለ ዝነበርኩ ኩሎም ኣሕዋተይ ኣዝዮም እዮም ንዓይ ዝዓብዩኒ። ጽቡቕ እዩ ኸኣ ነይሩ። እዚ ክብል ከለኹ ኣሕዋተይ ብዙሓት ስለ ዝነበሩ ኣብ ልዕለይ ብዙሕ ጽልዋ እዩ ነይርዎም፣ ማለት ጽቡቕ ጽልዋ። ድሓር ኣሌክሳንደር እንታይ ክብል እዩ ቀጺሉ? ኣነ ንፉዕ እየ ነይረ፣ ንፉዕ ቆልዓ እዙዝ እየ ነይረ ምስ በሎ፣ ኣላን ሺረር ከኣ እወ ንኣምነካ ኢና፣ ናይ ብሓቂ ንፉዕ ኢኻ ነይርካ ኢልዎ። ጨርቃን እዮም ዝዛረቡ ነይሮም። እናሰሓቐ ኸኣ ሓሊፍዋ እዛ ሕቶ እዚኣ። ኣብ ትምህርቲ ደሓን ዝኾነ ውጽኢት እናሓዝኩ መባእታ ትምህርተይ ወዲኤ። ከም ዝዝከረኒ ዝበዝሐ ህይወተይ ኣብ ኩዕሾ እናተጻወትኩ እየ ኣሕሊፈዮ። እንተ ደኣ ምስቲ ናተይ ግዜን ምስዚ ናይ ሕጂ ግዜን ከነወዳድሮ ኮይንና ኸኣ፣ ኣብዚ ሕጂ ሰዓት መብዛሕትኦም ቆልዑ ብጌም ምጽዋት ወይ ቪድዮ ጌም ምጽዋት እዮም ዝፈትዉ። ኣብቲ ሽዑ ሰዓት ግን ሶሻላይዝ ማለት ማሕበራዊ ህይወት ንፈቱ ነይርና። ዝበዝሕ ግዜ ደገ ወጺና ኩዕሾ ንጻወት፣ ነንሕድሕድና ነዕልል። እሱ እዩ ነይሩ እቲ ናትና ህይወት። ሕጂ ሓንቲ ኣገዳሲት ሕቶ ክሓተካ እየ። ወለድኻ ካብ ኤርትራ ድዮም መጺኦም ሓቀይ? ብዛዕባ ወለድኻ። ስለዚ ንስኻ እኳ ዋላ ኣብ ኤርትራ እንተዘይተወለድካ ግን ብዛዕባ ኤርትራ ኣብ ህይወትካ ዓብዪ ጽልዋ እዩ ዘለዎ። ዓብዪ ዝኾነ ምትእስሳር ምስ ህይወትካ እዩ ዘለዎ። ስለዚ ብዛዕባ ናይ ኤርትራ እስኪ ገለ ተዛረበኒ ወይ ገለ በለኒ ክብል ኣላን ሺረር ሓቲትዎ። እወ፣ እወ፣ ሓቅኻ ኢኻ። ዋላ እኳ ኣብ ስወደን ተወሊደ እንተዓበኹ፣ ኣብዚ ሽወደን እውን ዓብዪ ናይ ማሕበረኮም ወይ ኤርትራውያን ኣብ ሽወደን ዘለዉ ኤርትራውያን ማሕበር፣ ከምኡ እውን ሶሻል ዝኾነ ህይወት እዩ ዘለና። ኩሉ ግዜ ኣብ ከባቢየይ፣ ምሳይ፣ ቀረባይ፣ የዕሩኽተይ፣ መሓዙተይ፣ እቲ ማሕበራዊ ህይወት ኤርትራውያን ኣብ ጎነይ ዝነበረ ስለ ዝኾነ፣ ኣብ ህይወተይሲ ዓብዪ ጽልዋ እዩ ዘለዎ። ዋላ እኳ ኣብ ኤርትራ ካብ ዘይበጽሕ ዳርጋ ነዊሕ ገይረ ኣለኹ ሕጂ፣ ግን መጨረሻ ኤርትራ ዝረኣኹላ እዋን ብጣዕሚ ደስ ዝበለኒ ትርኢት እየ ርእየ። ፈቃር ዝኾነ ዓዲ እዩ፣ ዓደይ ፈቃር እያ። ብቐንዱ ኸኣ ነቶም ቆልዑ እውን ኣስተርኣያ እዩ ዝኾኖም፣ ከምዚ ንዓይ ክርእዩ ከለዉ፣ ነቶም መንእሰያት ኩዕሾ ዝጻወቱ ብጣዕሚ ጽቡቕ ነገር እዩ፣ ደስ ዘብል ትርኢት እዩ። ኣብ ኩዕሶ እግሪ ዓለም ከኣ ከምዚ ከማይ ተጻዋታይ ኩዕሶ ክርእዩ ከለዉ ንዕኦም እውን ሓበን እዩ ዝስምዖም። ሕጂ ክሓተካ ደልየ ዘለኹ፣ እዚ ኩሉ ንስኻ ኣብዚ ደረጃ በጺሕካዮ ዘለኻ ካብ ወለድኻ ዝወሰድካዮ ወይ ዝቐሰምካዮ ነገር ድዩ? ማለት ትሕትና ኣለካ፣ ኩሉ ሰብ ክርእየካ ከሎ ትሑት እዩ ዝብለካ። እንተኾነ ግና ኣነ ቀሪበ ክርእየካ ከለኹ ኣዚኻ ብርቱዕን ሓያልን ዝኾንካ፣ ጽኑዕ ዝኾንካ መንእሰይ ኢኻ። ካብ ወለድኻ ዝቐሰምካዮ ድዩ? እወ፣ እወ፣ ሓቅኻ ኣለኻ። ብርግጽ፣ ብርግጽ፣ እወ። ኣዝዩ ብዙሕ ነገር እየ ካብ ወለደይ ቀሲመ፣ ብጣዕሚ ብዙሕ ነገር። ልዕሊ ኩሉ ኸኣ እቲ ዲስፕሊን ማለት ስነ ስርዓት፣ ከምኡ እውን ትሕትና፣ ከምኡ እውን ጻዕሪ፣ ጻዕሪ እውን ብጣዕሚ ካብ ወለደይ እየ ቀሲመዮ። እዚ ኩሉ ኸኣ ኣነ ከም ኣሌክስ ኮይነ ንኽቕጽል ዝሓገዘኒ ካብ ወለደይ ዝቐሰምክዎ እዩ። ብዙሕ እውን ካልእ ኣሎ። ሽዑ ኣላን ሺረር ሓንቲ ኣገዳሲት ሕቶ ሓቲትዎ። ንሳ ኸኣ፣ ንስኻሲ ኣብ ህይወትካ እታ ቀንዲ ክትገብራን ክትኮናን ትደሊ ዝነበርካ ኩዕሶ እግሪ ምጽዋት ድያ ነይራ? ኢሉ ሓቲትዎ። ኣብዛ ሕቶ እዚኣ ኣለን ሺረር ንኣሌክሳንደር ኢሳቅ ምስ ሓተቶ፣ ኣሌክሳንደር ብጣዕሚ፣ ብጣዕሚ ተደንቕ ሕቶ እያ እዩ ክብል እዩ መሊስሉ። ብስምዒት እዩ ኸኣ መሊስዋ። እወ፣ ማለት ኣነ ካብ ብንእሰይ ከለኹ ኩዕሶ ይጻወት ይደሊ ነይረ። ማለት እቲ ቀንዲ ዋላ ኣብ ሽወደን ንጻወቶ ጸወታስ ሓደ ካብቲ ዋላ ኣብ ጽርግያታት ንጻወቶ ኩዕሶ እዩ ብቐንዱ ማለት እዩ። ካብ ብንእሰይ ከለኹ ዋላ ተምሃራይ ከለኹ እውን ኣብ ዕረፍቲ ግዜ እቲ ንጻወቶ ዝነበርና ጸወታ ብቐንዱ ኩዕሶ እግሪ እዩ ነይሩ። ኣሃ፣ ኦኬ፣ እሞ ክሓተካ፣ ኣጥቃዓይ ዲኻ ትጻወት ነርካ ካብ ቀደምካ ዋላስ ብቐስ ኢልካ ብስልቲ ኢኻ ናብ ኣጥቃዓይ ክትከውን ተሰሊፍካ? እወ፣ ሕጂ ብንእሽተይ ከለኹ እኳ ኣጥቃዓይ እየ ክብል ኣይክእልን እየ ነይረ። ኣብ ዝኾነ ቦታ እየ ዝፃወት ነይረ። ብቐንዱ ኣብ ናይ ኩዕሶ ምኹብካብ እዩ ሓይለይ ነይሩ። የሽክዕ፣ ገለገለ ክእለት የርኢ፣ የሽክዕ፣ ጎል የእቱ፣ ማለት ኣብ ክእለት ምኹብካብ ኩዕሶ እየ ብቐንዱ ድሰርሕ ነይረ። ብንኡሰይ ከለኹ ብቐንዱ ካብ ዝዝከረኒ ኣብ ናይ ሸኽሲ በቃ ኩዕሶ ይኹብክብ፣ የሽክዕ፣ ገለ ኣብ ከምኡ እየ ነይረ። ማራ ሲርየስ ኣይኮንኩን ነይረ። ኣብ ክእለት እየ ነይረ ዝበዝሐ ዓቕመይ ከምኡውን ሓይለይ። ማለት ትፈልጦ እንዲኻ ናይ ጽርግያ ኩዕሶ፣ ናይ ጽርግያ ኩዕሶስ ከምኡ እዩ ክብል እዩ ንኣለን ሽረር መሊስሉ። ትቕብል ኣቢሉ ኣለን ሽረር ከምዚ ክብል ሓተቶ። እወ፣ ኣነ እውን ካብ ዝዕዘበካ ንስኻ ከም ናይ ጽርግያ ዓይነት ክእለት ኣለካ። ማለት ኣብ ጸበብቲ ቦታታት ኣዚኻ ኢኻ ተሽክዕ። ብጣዕሚ ክእለትካ መሊሱ ደንጸባርቐሉ እዩ። ኣሌክሳንደር ኣብዚ ከምዚ ክብል እዩ መሊሱ፣ እወ፣ ኣነ ኣብ ኩሉ ክእለት ኣለኒ። ኣብ ጸበብቲ ቦታታት ቅልጥፍ ኣቢለ ከሽክዕ፣ ኣብ ኣዝዩ ዝኾነ ሓደ ብሓደ ክገጥም ከለኹ እውን ኣዝየ እየ ደሽክዕ። እዚ ከዓ ብቀንዱ ኣብ ጽርግያ ዝለመድክዎ ስለ ዝኾነ ኣብ ጸቢብ ኩነታት ኣዝየ ኣይሽገርን እየ። ቅልጡፍ ዝኾነ የእጋር እዩ ዘለኒ። ኣላን ሽረር ከምዚ ክብል ሓቲትዎ፣ ማለት ኣነ ካብ ዝዕዘበካ ኣብ ማእከል ሜዳ ክትፃወት ከለኻ ኣዚኻ ኢኻ ንፉዕ፣ ከምኡ እውን ኣብ ዊንገር ኮንካ ክትፃወት ከለኻ ኣብ የማናይ ክንፊ ከምኡ እውን ጸጋማይ ክንፊ ኣዚኻ ኢኻ ቅልጡፍ፣ ኩዕሾ እውን ትኽኩብ ኢኻ። ስለዚ ኣብ ኩሉ ቦታታት ኣዚኻ ሓያል ከም ዝኾንካ ኣነ ኮምፕሊት ፕሌየር እየ ዝርእየካ። ሕጂ ኣብ ኩሉ ስለ ዝርእየካ ኣነስ ንስኻ ኣበየናይ ቦታ፣ ኣበየናይ ክንፊ ክትፃወት ኢኻ ትብል እስኪ ንገረኒ ካብ ኣፍካ። ኣሌክሳንደር ኣብዚ ትቕብል ኣቢሉ፣ እወ ኣነ ማለት ኣጥቃዓይ እየ ዝብል፣ ብቐንዱ ከም ኣጥቃዓይ ኢኻ ዝፃወት። እሱ እዩ ከዓ እቲ ሜን ፖዚሽን ናተይ ሕጂ። ሕጂ ኣገዳሲት ሕቶ ክሓተካ እየ ኣሌክስ። ኣብ ግዜ ከለኹ፣ ኣብ ግዜ ናተይ ኣለን ሽረር ክበሃል ከሎ፣ ሽዑ ከም ኣጥቃዓይ ክፃወት ከለኹ እቲ ኣነ ካባይ ዝፅበይዎ ዝነበሩ ካልእ እዩ ነይሩ። ከም ኣጥቃዓይ መጠን ኩዕሾ ተቐቢልካ ምሕላፍ ካልእ ዓይነት ስልቲ እዩ ነይሩ። ኣብዚ ሕጂ ሰዓት ኣብ ናትካ ግዜ ከመይ ኮይኑ ይስምዓካ ወይ ብኸመይ ክትገልጾ ትኽእል? እወ፣ ሓቅኻ ኢኻ። ኣብዚ ሕጂ ሰዓት ዳርጋ ብዙሕ ለውጢ እዩ ኮይኑ ዘሎ፣ ብፍላይ ኣብ ናይ ኩዕሶ እግሪ ዓለም። ኣነ ከም ኣጥቃዓይ ቁፅሪ 9 መጠን ከዓ ኩዕሾ ተቐቢለ ናብ ሰኪዐት ክቐምጣ፣ ከምኡ እዩ ካባዮም ዝፅበዩ፣ ከምኡ እየ ከዓ ዝገብር። እሱ እዩ ከዓ እቲ ዕላማይ። ኮይኑ ግን ኣብ ኩሉ ፖዚሽን ብፍላይ ንቅድሚት እንተ ደኣ ኮይኑ ክፃወት ይኽእል እየ። ብቐንዱ ኣብ ኒውካስል ሕጂ ካብ እትርእዩኒ ዘለኹም ብርእሰይ እውን ብቴስታ የእቱ ኣለኹ። እዚ ሕጂ ብጣዕሚ ፅቡቕ ነገር እዩ። ከም ኣጥቃዓይ መጠን ከዓ ኣብ ዝኾነ ፖዚሽን ተቐሚጠ ብኩሉ ከእቱ ከም ዘለኒ እየ ዝኣምን። እሱ እዩ ከዓ እቲ ቀንዲ ናይ ኣጥቃዓይ ብሉፅነት፣ ብቴስታ፣ ብእግሪ፣ ብጎኒ፣ ብኩሉ። ሕጂ ሓንቲ ካድካ ናትካ ትድነቕ ዝረኣኽዋ ኢሉ ንኣሌክስ እንታይ ኢሉ ሓቲትዎ? ብቴስታ ዘእተኻያ ኩዕሶ ብጣዕሚ ፅብቕቲ ተፃዊትካ፣ ስለዚ ብቴስታ ብጣዕሚ ሓያል ኢኻ ምስ ቁመትካ ከዓ ምስ በሎ፣ ኣሌክሳንደር ትቕብል ኣቢሉ፣ እወ፣ ብብዝሒ እኮ ቴስታ ኣየእቱን እየ ነይረ፣ ሕጂ ግን የእቱ ኣለኹ። ጀከብ መርፊ እውን ንዓይ ቴስታ ኩዕሾ የቕርበለይ ስለ ዘሎ ብቴስታ ብዙሕ ጎል የእቱ ኣለኹ። ስለዚ ብቐንዱ ክሰርሓሉን ክፅዕረሉን እየ መሊሰ ብቴስታ ሞር ጎል ንኸእቱ ክብል እዩ መሊሱ። ካብዚ ኣለን ሽረር እታ ኣብ ግጥም ኣርሰናል ምስ ኒውካስትል ኣሌክሳንደር ኢሳቅ ዘእተዋ ጎል ብቴስታ ዘእተዋ ከድንቓ እዩ ተራእዩ። እታ ዝበለፀት ናትካ ጎል ኮይና እያ ዝስምዓኒ ክብል እዩ ከዓ ገሊፅሉ። ብጣዕሚ ደስ ዝብል ክትሰምዖ እውን ደስ ዝብለካ ዜና እዩ። ቀፂሉ ዝሓተቶ ቁፅሪ 14 ሂቦምኻ ኣለዉ። ቁፅሪ 14 ካበይ እያ መፅያ? እወ፣ ማለት ቁፅሪ 14 ብሰንኪ ቴሪ ሄንሪ ዲኻ ወሲድካያ ክብል ምስ ሓተቶ፣ ኖ፣ ማለት ብዙሓት እዮም ዘለዉ። ኣብ ኒውካስል ምስ መፀኹ ግን ካብተን ንምርጫ ዝሃቡኒ ማልያታት ቁፅሪ 14 እታ ዝበዝሐ ታሪክ ዘለዋ ማልያ ስለ ዝኾነት ብኸምኡ እየ መሪፀያ። ማለት ሕጂ ኢሳቅ ክሓተካ፣ ኣሌክሳንደር ክሓተካ፣ ንስኻ ቁፅሪ 9 ክትሕዛ ትደሊ ዶ? ማለት ብገለ ጌርካስ ቁፅሪ 9 ክትሕዛ ትደሊ ዶ? ኣነ ንባዕለይ ተፃዋታይ ከለኹ ቁፅሪ 9 ኣይነበረትን። ቀስ ብቐስ ኢለ እየ ክወስዳ ክኢለ። ስለዚ ከምኡ ክትሰርቃ ወይ ክትወስዳ መደብ ኣለካ ዶ ክብል ንኣሌክሳንደር ሓቲትዎ። እወ፣ ማለት ኣነ ሕጂ ብሰዓት እዚ ሕጉስ እየ፣ ቁፅሪ 14 ብዙሕ ፀገም የብለይን፣ ሕጉስ እየ ብቁፅሪ 14። ቁፅሪ 9 ከዓ ታሪክ ዘለዋ ስለ ዝኾነት ንዓይ ቁፅሪ 14 ሕጉስ እየ ብሰዓት እዚ። ሕራይ ሕጂ ንድሕሪት ክመልሰካ፣ ወዲ 16 ዓመት ከለኻ ኢኻ ናይ ፕሮፌሽናል ኩዕሾ ትፃወት ተመሪፅካ። እቲ ዝገርም ነገር ከዓ ፕሮፌሽናል ኩዕሾ ተመሪፅካ ወዲ 16 ዓመት ከለኻ ከዓ ኣብታ ቀዳመይቲ ኩዕሶ እግሪ ተፃወትካላ ጎል እውን ኣእቲኻ ታሪክ ኢኻ ሰሪሕካ። ኣነ ንባዕለይ ወዲ 17 ዓመት ከለኹ እየ ዴቢዩ ገይረ ናይ መጀመርታ ተፃዊተ። ንስኻ ግን ወዲ 16 ዓመት ከለኻ ጎል ኣእቲኻ ቅያ ኢኻ ሰሪሕካ። ኣብቲ ሊግ እቲ ከዓ ንስኻ እቲ ዝነኣሰ ኩዕሾ ጎል ዘእተወ ኮይንካ ኢኻ ኣብ ታሪክ ተሰሪሕካ ዘለኻ። ክትዝክሮ ዶ እቲ ኩነታት ከመይ ነይሩ? እወ፣ ማለት ወዲ 15 ዓመት ከለኹ ምስታ ቀዳመይቲ ጋንታ ትሬኒንግ ይገብር ነይረ። ይጽበዩ እየ ነይረ ናብ ፕሮፌሽናል ቀዳማይ ጋንታ ኮይነ ክትጻወት ኣብቲ ሊግ። በቃ ብዙሕ ዝጽበዮ ኣይነበረንን፣ ግን ብጣዕሚ እየ ተሓጒሰ ናብቲ ቀዳማይ ዲቪዥን ምስ ተጻወትኩ እቲ ሊግ። ብጣዕሚ ታሪክ ኢኻ ሰሪሕካ፣ ብጣዕሚ እየ ዝሕጉሰኒ ከዓ ክብል እዩ ገሊጹ። ብድሕሪኡ ብዛዕባ ኣብ ሽወደን ሃገራዊት ጋንታ ክጻወት ከሎን ወዲ 17 ዓመት ጎል ከም ዘእተወ ኣዘኪርዎ። ቀጺለ ክሓተካ ዝደሊ፣ ኩሉ ግዜ ንዓኻ ምስ ኢብራሂሞቪክ እዮም ዘወዳድሩኻ፣ ምክንያቱ ንስኻን ቁመትካን ከምኡውን እቲ ስታይል ናትካ ፀወታ፣ ብዛዕባኡ ገለ እስከ በለኒ። ሽዑ ኣብ ጀርመኒ ኩዕሾ ይፃወት ስለ ዝነበርኩ ዋላ እኳ ዕዉት ኣይነበረን እቲ ናተይ ኣካይዳ፣ ግን ብዙሕ ኣገዳሲ ኮይኑ ይስምዓኒ ነይሩ ምስ ኢብራሂሞቪክ ምውዳድ፣ ምክንያቱ ኣብቲ ሽዑ ሰዓት ንእሽተይ እየ ነይረ፣ ብዙሕ ዘድምዐኮ ከዓ ኣይነበረን። ብድሕሪኡ ግን ናብ ሪያል ሶሴዳድ ምስ ከድኩ ኣብኡ እዩ ብጣዕሚ ህይወተይ ተቐይሩ፣ ታሪክ ከዓ ሰሪሐ። ኣብ መንጎ ናይ ስፓኒሽ ሊግን ፕሪምየር ሊግን እንታይ ዓይነት ፍልልይ ርኢኻ እስከ ንገረኒ። ኣብዚ ኣሌክስ፣ እወ፣ ስፓኒሽ ሊግ ቁሩብ ናይ ፖዚሽን ፀወታ እዩ፣ ኩዕሶ ትሕዛ ፖዚሽን ትፃወት እዩ። ናይ ፕሪምየር ሊግ ግን ኣዝዩ ቅልጡፍ ዝኾነ ፀወታ እዩ፣ ብጣዕሚ ፋስት ዝኾነ ስፒድ እዮም ዝፃወቱ፣ ከምኡ ኢና ንፃወት ኣብዚ። ክሓተካ ሽዑ ከመይ ኢልካ ናብ ኒውካስል መፂኻ ወይ ብኸመይ ኢኻ ናብ ኒውካስል ክትመፅእ ወሲንካ? ሰለስተ ሲዝን ኣብ ሪያል ሶሲዳድ ምስ ተፃወትኩ፣ ሽዑ ኒውካስል ከም ሓሳብ ክትመፅእ ጀሚራ። ኒውካስል ኣብ ልዕለይ ተገዳስነት ከም ዘለዎም ከዓ ፈሊጠ። እታ ክለብ እቲኣ ከዓ ንዓይ ከም ዝደልዩኒ ሓቢሮምኒ ማለት እዩ። ኒውካስል ሽዑ እቲ ዝነበረ ፕሮጀክት ወይ ዕላማ ንኒውካስል ከም ዝበለፃ ናይ ዓዲ እንግሊዝ ጋንታ ክሰርሕዋ ምዃኖም እቲ ዕላማ ምስ ነበሮም፣ ብዙሕ ዘማትእ ኣይነበረን። ሓፂር ዝኾነ ውሳነ እዩ ነይሩ ናብ ኒውካስል ክመፅእ ከዓ ወሲነ። ሕጂ ኣብዚ ሰዓት እዚ 3 ዓመት ጌርካ ኣለኻ ኣብ ኒውካስል። ኒውካስል ከመይ ረኺብካያ? እወ፣ ጥዑማት እዮም፣ ጥዑማት እዮም ኒውካስል። ኣብ ከምዚ ዓይነት ከተማ ኣዝየ እየ ዝፈቱ። ኣዝዮም ግዱሳት በታ ጋንትኦም ዝኾኑ ከተማ ብጣዕሚ እየ ዝፈትዎ፣ ፈትየዮ ከዓ ኣለኹ። ኣነ ከም ዝተዓዘብኮ ብጣዕሚ ፅቡቕ ዝኾነ ምሕዝነት ኣለካ ምስቶም ደገፍቲ ኒውካስል። ብጣዕሚ ስለ ዝፈትውኻ፣ ዓብዪ ባነር ሰሪሖም፣ ኢሳቅ ዝብል ባነር ሰሪሖም ኢልካ ኣለዉ። ከምኡ እውን እቲ ንዓኻ ዝደርፉልካ ኢሳቅ ትብል ደርፊ እውን ደሪፎም ኢልካ ኣለዉ። እዚ ሓያል ዝኾነ ኮንፊደንስ ዶ ይህበካ? ከመይ ይስምዓካ? ብጣዕሚ ደስ ዘብል እዩ። እታ ደርፊ እቲኣ ብድሕሪ ፀወታ ምስ ሳንደርላንድ ምስ ተፃወትና እዮም ጀሚሮማ። ብጣዕሚ ደስ ትብለኒ፣ ኣዝዩ ደሐጉስ እዩ። እታ ደርፊ፣ ንዞም ሰሚዕኩማ ዘይትፈልጡ ክነግረኩም፣ "Give me, give me, give me a striker from Sweden" ማለት ከዓ "ሃበኒ፣ ሃበኒ፣ ሃበኒ ሓያል ኣጥቃዓይ፣ እቲ ኣጥቃዓይ ካብ ሽወደን" እያ ትብል። እታ ደርፊ እንተደሊኹማ ሊንክ ኣብ ታሕቲ ክገብረልኩም እየ፣ ክትሰምዕዋ ትኽእሉ ኢኹም። ብድሕሪኡ እወ፣ ሎሚ ዓመት ዓብዪ ዝኾነ ፕሮግራም እዩ ዘለና። እታ ፕሪምየር ሊግ ክንዕወት ከምኡ እውን ቻምፒየንስ ሊግ ክንዕወት ብዙሕ ዝኾነ ፕሮግራም እዩ ዘለና። ዓወት ከዓ ንምነ ንፅዕርን ንሰርሓሉን ኣለና። ኦኬ፣ ንስኻ ኸ ከም ኣሌክሳንደር ክትዓቢ ትኽእል ዶ? ከተማዕብሎ ዘለካ ትብሎ እንታይ ኣሎ? ንስኻስ እንታይ ዝረኣየካ ክትዕርዮ ነገር ኣሎ ትብል? እወ፣ ኣነ ብዙሕ ድዕርዮ ነገር ኣለኒ፣ እሰርሓሉ ኸ ኣለኹ፣ ብፍላይ ኣብ ናይ ጀነራል ፀወታ ማለት እዩ። እወ፣ ሓንቲ ክሓተካ ደልየ ዘለኹ፣ ኣብዚ ቀረባ እዋን ከም ዝረኣናዮ ኤርሊን ሃላንድ ን9 ዓመት ፈሪሙሎም ምስ ማንቸስተር ሲቲ። ንስኻ ኸ ከምኡ ዓይነት መደባት ኣለካ ድዩ ክብል እዩ ኣለን ሸረር ሓቲትዎ። ኣብዚ ኣሌክሳንደር ኢሳቅ እወ ስሒቑ ማለት እወ ክንሪኦ ኢና መጻኢ እንታይ ሒዝልና ኣሎ ክንጽበ ኢና ክብል ተዛሪቡ። ሕጂ ሓንቲ ካብቲ ንዓኻ ዝረኣዩኻ ምስ ኣኽላባትካ ዎክ እናገበርካ ተሳኢልካ ነርካ፣ ንሳ ኸኣ ከም ናይ መስሓቕ ሚም ኮይና ወፅያ ነይራ። ብጣዕሚ ደስ ትብል ስእሊ እያ። እወ ደስ ትብል ስእሊ እያ ክብል እዩ ኣሌክሳንደር መሊሱሉ። ይቐኒልና ስለዚ ነዚ ኢንተርቪው ምሳና ዝገበርካ። ኣላን ሸረር ከምኡ ክብል እዩ እዛ መደብ እዚኣ ዓፂዋ። ኩላትኩም ምሳይ ዝፀናሕኩም እዚኣ ሓፃር ቪድዮ ሊንክ ኣብ ታሕቲ ክገብረልኩም እየ፣ ክትከታተልዋ ብእንግሊሽ ትኽእሉ ኢኹም። ኣብ ቀጻሊ ብኻልእ መደብ ክሳብ ንራኸብ፣ እዚ መደብና ደስ እንተ ደኣ ኢልኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። እዚ ወድሓንኩም።